እንታይ ዲኣ ከምዚ ማሕበራዊ መራኸቢታት ኣጸሚኹሞ፣ እዚ ሰብ ኣንፈት ናይዚ ኩነታት ኣብ ኤርትራን ኢትዮጵያን ኣጋጢሙ ዘሎ ክንፈልጥ ጸጥ ኢልኩም እሞ፣ ተነቶም እንግሊዝ ዝብርትዓና እንግሊዝ እናጸሓፍካ ተደናግረና ኔርካ እሞ፣ ሕጂ ግን ስቕ ኢልኩም ኣለኹም። እንታይ ተረኺቡ? ኣይ ቲንክ እቶም መራሕቲ እውን ጸጥ ኢሎም ኣለዉ። ንኹላ ታሽሞ ኣነ እኮ ገለገለ እቲ ብሓፈሽኡ ግን እንታይ ኣሎ መስለካ፣ ክልተ ነገራት ኣሎ። ሓደ እቲ ሓቅታት ፋክት ዝበሃል ኣብ ኢድካ ኣብ ዝውሕደሉ ግዜ ብዙሕ ከምኡ እኒኦ ትመጦ ነገር የለን። ክንጽሕፍ ጸኒሕና ኢና ማለት ሲ፣ ርእይቶ ሓሓጸርቲ ገለ ብወገነይ ክእቱ ጸኒሐ፣ ግን ካብ ዓቕመይ ንላዕሊ ከዓ ክምጠጥ ኣይደልን እየ። ፋክትስ ከዓ፣ እቲ ሓቅታት ቁሩብ ግዘ ከድልዮ እዩ። ክቡራት ሰማዕቲ ሬድዮ ኤረና፣ እዚ ምሳይ ሕጂ ኣብ መስመር ቴሌፎን ዘሎ እቲ ብዙሕ ግዜ ርእይትኡ ብነጻ ብምሃብ እተለልይዎ ኣቶ መሓሙድ ሳልሕ ምልሻ እዩ። ኣቶ መሓሙድ፣ የቐኔለይ፣ ክብረት ይሃበለይ። እስኻ ምናልባሽ ድሕሪ ካልኦት እየ ሓቲተካ፣ እዛ ከዛርበካ ዝጸናሕኩ ብዙሓት እዚ ኩነታት ዋላ ሓንቲ ኣይተረዳእና እናበየ ኣንፈቱ እሞ ክንሪኦ ቅድም ኢሎምኒ። እንድሕር ርእይዎ እቲ ሰብ ደኣ እንታይ ሓበሬታ ደልዩ ካባኻትኩም? ሕጂ እንታይ እቲ ኩነታት ተፈጢሩ ደሎ? ናበየ ኣንፈቱ እዩ እዚ ህዝቢ ሓባርን ተንታንን ዝረክብ እምበር ኢለ ንዓኻ እውን ድሕሪ ክንደይ ልማኖ እየ ሕራይ ኣቢለካ እሞ የቐንየለይ፣ ክብረት ሃብካ። ህዝቢ ሓበሬታ ወይ ትንታነ ይደሊ ኣሎ። ፋክት ውድዓዊ ጭብጥታት ክትረክብ ጽቡቕ እንድዩ። ኣብቲ ዘሎ ውድዓዊ ጭብጥታት ተመርኪስካ ትንታነን ርእይቶን ምሃብ ከኣ ኣገዳሲ ኮይኑ ስለ ዝስምዓኒ እየ እሞ፣ ሕጂ በዚ ዘሎ ኩነታት መጀመርያ ንባብካ ኣሕጽር ኣቢልካ፣ ንሓጽር ኢና ክንራኸብ ኣቶ መሓሙድ፣ ግዜ እውን የለን። ስለዚ መጀመርያ እዚ ኣጋጢሙ ዘሎ ኩነታት ንባብካ ከመይ እዩ? ኤርትራ ብቐጥታ ምስዚ ሕጂ ዝመጽእ ዘሎ ዓለማዊ ጸቕጢ ኸ ሕጂ ኸ ካብ ባድመ ውጹ ድያ ክትበሃል? ሕጂ ኸ ካብ ባድመ ወጺኡ ዶብና ይተሓንጸጽ ዝብል ካልእ ዘይውዳእ ሕማም ዛንታ ዲና ክንሰምዕ? ሕራይ ሓረጉ፣ ብቐዳምነት ብጣዕሚ የቐንየለይ፣ ሽክረን። ከምቲ ዝበልክዮ እቲ ኩነታት ኩሉ ግዜ መቸም ብጣዕሚ ተገላባጢ እዩ ጸኒሑ። እቲ ሓንቲ ንፈልጣ ብልክዕ እታ ብኖቨምበር 2020 ቅድሚ ወጥርታት እናተኣከበ መጽእ ነይሩ ከባቢ፣ ብፍላይ ኣብ መንጎ እቲ ፌደራል መንግስትን ኣብ መንጎ እቲ ወያነ ዝምራሕ መንግስቲ ኣብ ትግራይ ዝነበረ ክስዕብ ይኽእል ነይሩ ዶ ወይስ ዕድል ነይሩ ብዝርርብ ንክፍታሕ ኣብ ዝብል እዩ ነይሩ ኣብቲ ግዜ እቲ። ግን ወያነ ፈቲሕዎ ማለት እዩ፣ ኣብ ኩናት ጀሚሩ። ድሕሩ ዝሰዓበ እቲ ዝመፀ ናይ 7 ወርሒ ድዩ ናይ 6 ወርሒ ኣብቲ ረፅሚ ኣብ ትግራይ ዝተኻየደ እዩ ማለት እዩ። ኣብ ልዕሊ እቲ ንትግራይ ዝገዝእ ዝነበረ ወያነ ኣካላዊ ይኹን ትካላት ይኹን ኩሉ እቲ ናይቲ ኣሰራርዓ ናቱ ኣብኡ ዝወረደ ዕንወት ኣሎ። ብሓፈሽኡ ኣብቲ ከባቢ ህዝቢ ትግራይ እውን ዝወረደ ኣሎ። ስዒቡ ድማ ኣብዚ ሕጂ በፂሕናዮ ዘለና፣ በፂሕና ኣለና ማለት እዩ። እቲ ፌደራል መንግስቲ ብዶክተር ኣብይ ኣሕመድ ዝምራሕ ብሃንደበት ስሒቡ፣ ንሳ እያ እታ ቀንዲ ከም ዜና ኮይና ቁሩብ ዘናወፀት። ኣነ እውን ኣብቲ መጀመርያ ፍፁም ኣይተረዳእን። ክሳብ ሕጂ እውን ናተይ ትንታነ ኣለኒ። ኤኒወይ፣ እቲ ዶክተር ኣብይ ኣሕመድ ዝብሉ ቅቡል ድዩ ቅቡል ኣይኮነን፣ ንሱ ናቶም ጉዳይ። ኣነ ብዓይኒ ናይ ኤርትራ ክሪኦ እየ እቲ ጉዳይ ዝደሊ። ኣብኡ ኢና እውን ፎካስ ክንገብር። ኣቶ መሓሙድ፣ ብቐጥታ እቲ ንኤርትራ ዝምልከት ጉዳይ ጥራይ ኢና ክንምንጭት ካብዚ ዛንታ። እወ፣ ሕጂ እንታይ እያ እታ ኣነ፣ ኤርትራ ኣብቲ ጉዳይ መጀመርያ ክጅመር እንከሎ እንታይ ኢለ ነይረ ኣነ? ኤርትራ ንሕና ኣማዕደውቲ ኣይኮናን፣ ዘይምልከተና ጉዳይ ኣይኮነን። እዚ ጉጅለ እዚ ን20 ዓመታት ከድምየና ዝጸንሐ፣ መሬትና ጎቢጡ ዝጸንሐ፣ ገና ከዓ ኣብ ኩነተ ኩናት ምስኡ ዘለና ጉጅለ እዩ። ዋላ ምስ ኢትዮጵያ ሰላም ንግበር እምበር፣ እዚ ጉጅለ እዚ ምሳና ሰላም የለን፣ ኣብ ኩናት እዩ ዘሎ። ስለዚ ንሕና ኣማዕደውቲ ኣይኮናን፣ ነዚ ኩናት እዚ ይትንክፈና እዩ። ስለዚ ኤርትራ ኣብ ክልተ ነገራት ክትኣቱ ዕድል ኣሎ ኢለ ነይረ ኣብቲ መጀመርያ። ወይ ቀጥታ እቲ ወያነ ንኤርትራ እንተ ደኣ ሃሪሙ ማለት እዩ ብቐጥታ፣ ወይ ድማ ነቲ ምስኡ ሰላም ጌርና ዘለና እሞ ነቲ ናይ ኣብ ወጥሪ ኣብ መንጎ ኢትዮጵያን ኤርትራን ዝነበረ ሽግራት ንክፈትሕ ተመባጺዑ ዘሎ፣ ዋላ ኣብ ወረቐት ይኹን እምበር ሰላም ፈሪሙ ዘሎ መንግስቲ ንዕኡ ዝህድድ ኩነታት እንተ መጺኡ ኤርትራ ክትኣቱ ሃገራዊ ረብሓ ናታ እዩ ኢለ ነይረ። ክልቲኡ ነገራት ኮይኑ፣ ወያነ ንኤርትራ ብቐጥታ ታርጌት ገይሩ ሚሳይላት ሰዲዱ፣ በቲ ሓደ ወገን እውን እቲ ፌደራል መንግስቲ እቲ መጀመርያ ድዋዕዋዕ ምስ ኣበልዎ ዋላ ሓንቲ ዓቕሚ ኣይነበሮን። ስለዚ ኤርትራ ኣብቲ መጀመርያ ኣብቲ ኲናት ንክትኣቱ ተገዲዳ ንርእሰ ምክልኻል ዝኣተወቶ እዩ። ኣነ 100%፣ 100 ካብ 100 ቅኑዕ ነይሩ እቲ ነገራት ይብል። ኣብቲ ኲናት እውን ዋላ ብቐጥታ ንሕና ጭብጥታት ኣይሃልዋና እምበር፣ እቲ ዝለዓለ፣ እቲ ዝኸበደ ሸኸም ሰራዊት ምክልኻል ኤርትራ ይገብሮ ከም ዝነበረ እዚ ሕጂ ርኢናዮ ኣለና ማለት እዩ። ሰራዊት ምክልኻል ኤርትራ ምስ ተሓበ ኩሉ ነገራት ከመይ ከም ዝተቐያየረ፣ ርኢናዮ ኣለና። ጽቡቕ፣ እንቋዕ ሰዓበ። ኣነ ኣብዚ ግዜ እዚ እንታይ በሃላየ፣ ንሕና ብዓይኒ ናይ ኤርትራ ክንሪኦ እንከለና፣ ቀዳማይ ነገር እቲ ተጎቢጡ ዝነበረ 20 ዓመታት እዚ ጉጅለ እዚ ንሪሶርስስ ናይ ኢትዮጵያ ተጠቒሙ፣ ንጸጋታት ናይ ኢትዮጵያ ተጠቒሙ ጎቢጥዎ ዝነበረ መሬት ናትና ተመሊሱ ኣሎ። ዶባትና ረጊጥና ኣለና። ሓደ ዓወት ንሱ እዩ። እቲ ካሊእ እቲ ኢሚነንት ትሬት፣ ንሕና ኤርትራ ሓደ ተገዲዳ እያ ኣትያቶ፣ ክትእቱ ከዓ ኩነታት ምስ ተፈጥረ ከዓ ዝኾነ ይኹን ሓላፍነታዊ መራሒ ኣብ ኤርትራ ነይሩ እንተዝኸውን፣ ፕሬዚደንት ኢሳያስ ይኹን ዝኾነ ካልእ ሰብ ክገብሮ ዝግብኦ እያ ገይራ ኤርትራ በሃላ እያ። ስለዚ እቲ ሓደ እቲ ልኡላዊ መሬትና ሒዝናዮ ኣለና። እቲ ካልኣይ እቲ ወያኔ ኣብ ልዕሊ ኤርትራ ኣንጸላልይዎ ዝነበረ ስግኣት ንሱ ብውሑዱ ተዳቒቑ ኣሎ፣ ደኺሙ ኣሎ፣ ለሚሱ ኣሎ። እቲ ካልእ ድማ ኣብ ኢትዮጵያ ክስዕብ ዝኽእል ዝነበረ ቀጥታ ወያነ እቲ ዘመናዊ ኣጽዋር ናይ ሰሜን እዚ ዓጢቑ ግዜ ተዋሂቡ ተወዳዲቡ ዕድል ተዋሂቡ ነይሩ እንተዝኸውን ሎሚ ፕራይም ሚኒስተር ኣብይ ኣሕመድ ኣብ ስልጣን ኣይምሃለወን ነይሩ። ሎሚ እቲ ፌደራል ጋቨርንመንት ኣብ መንግስቲ ኣብ ስልጣን ኣይምሃለወን ነይሩ። ሎሚ ካልእ ምኾነ ነይሩ ኣብ ኢትዮጵያ። ንሱ እውን ኣብኡ ተራ ተጻዊቱ ኤርትራ በሃላ እዩ። ከም ሎሚ ንሕና ብዛዕባ ልኡላውነትና ረጊጥና ሕጂ ኔክስት ነቲ ዝመጽእ ዘሎ ኮንሶሊዴት ክንገብሮ ንዕኡ ዝያዳ ንክንድርዖ እቲ ዓወታት ኢና ንዛረብ ዘለና። ኢትዮጵያውያን ግን ቀደም ሰሚሮም ይኹን ዋላ ብተናጸል ብዛዕባ ዓሰብ ምጉባጥ፣ ብዛዕባ ኤርትራ ምጉባጥ ዝዛረቡ ዝነበሩ ሎሚ ነንሕድሕዶም እዮም ዝመናጨቱ ዘለዉ። ሎሚ ብዛዕባ ወልቃይት ንምን ተዋሃበት፣ ብዛዕባ ራያ ምን ተዋሃበ፣ ኣምሓራ እንታይ ወሰደት፣ ትግራይ እንታይ ወሰደት፣ ኣብ ነንሕድሕዶም እዮም ዘለዉ። እዚ እውን ቁሩብ ንሕና መስተንፈሲ ዕድል ረኺብና ኣለና ማለት እዩ። ግን እዚ ክንሰርሓሉ ኣለና ንሕና ብፍላይ ኣብ ዲፕሎማስያዊ መዳይ፣ ኤርትራ ስለምንታይ ኣብኡ ከም ዝኣተወት ብግልፂ ማለት እዚ ናተይ ስራሕ ኣይኮነን፣ ወይ ናይቶም ዘሎ ሓለፍቲ እዮም። ግን ከም ኤርትራውያን ከዓ ንሕና ነዚ ኮንሶሊዴት ክንገብሮ ኣለና እየ ዝብል ኣነ። ዶብና ኣረጋጊፅና ኣለና፣ መሬትና ኣምሊስና ትብል ኣለኻ እሞ እዚ ሕጂ ዝመፅእ ዘሎ ዲፕሎማስያዊ ፀቕጥታት ከዓ ኩሉ ነገራት ናብቲ ቅድሚ ሕዳር ዝነበሮ ይመለስ ዝብል ኣሎ እሞ ኤርትራ ካብ ባድመ ኣይትወፅን እያ ዝብል እምነት እዩ ዘለካ? እሱ ፖለቲካዊ ውሳነ ክኸውን ይኽእል እዩ። ኣነ ብወገነይ ክትወፅእ ኣለዋ ድያ የብላን እንተኢልክኒ ክትወፅእ የብላን። ምክንያቱ እንታይ መስለክላ? ነምበር ዋን እቲ ነገር መስርሑ ዝወደአ እዩ። ባዕሉ ዩናይትድ ኔሽንስ ውድብ ሕቡራት ሃገራት ደሊኒየት ገይርዎ ኣመልኪትዎ ጥራይ ዘይኮነሲ ብቪርቹዋል እቲ ዶብ ኣበይ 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 ምዃኑ ኦልሬዲ ኣነፂርዎ እዩ። ቅዳሓት ምስ ውድብ ሕቡራት ሃገራት ኣሎ፣ ምስ ውድብ ሓድነት ኣፍሪቃ ኣሎ፣ ምስ ኢትዮጵያ ኣሎ፣ ምስ ኤርትራ ኣሎ፣ ምስ ኩለን ኣሎ። ኩሎም ፈልጡ። ኣሜሪካ ከይተረፈት ንወያነ ኣብ ስልጣኖም ከሎ ተቐበልዎ፣ ኣብ ግብሪ ኣውዕልዎ፣ እቲ ፓሎታት ትከል ዕድል ሃብዎ እናበሉ እዮም ዝዛረቡ ዝነበሩ ኣሜሪካ። ሕጂ ሎም ከመይ ገይሮም እዮም ተገምጢሎም? ካልእ ድማ እዚ ጉዳይ እዚ ሶቨሬን ኢሹ እዩ፣ ልኡላዊ ጉዳይ ናይ ኢትዮጵያ እዩ። ትግራይ ክሳብ ኣካል ናይ ኢትዮጵያ ኮይኑ ኣሜሪካውያን ንኢትዮጵያ ሓሊፎም ንዓና ከገድዱና ዝኽእሉ ኮይኑ ኣይስምዓንን እዩ። እቲ ኣብ መንጎ እዞም ክልተ ስርዓታት ማለት ወያነን ህግደፍን ዘሎ ባእሲ ናይ ዶብ ኣይኮነን። ኣብ መንጎ ህዝቢ ኤርትራን ህዝቢ ኢትዮጵያን ብፍላይ ከዓ ህዝቢ ትግራይን ግን ናይ ዶብ ሕቶ ኣሎ። እዚ ሕቶ እዚ ሓንሳእን ንሓዋሩን ተመሊሱ ህዝብታት ብሰላም ክነብሩ እዮም ዝደልዩ። ሕጂ ብከምዚ ብኩናት ክምለስ ኣይክእልን እዩ። ብኩናት ባድመ ክትምለስ ኣይትኽእልን እያ፣ ኤርትራ ናብ ዝነበረቶ ክትምለስ ኣለዋ ዝብሉ ኣለዉ። ድሕሪቱ ናይ ዶብ መሊስ ካብቲ ካልእ ዕንክሊል ንምምላስ እቲ ከምኡ ክብላና ስልጣን ዘለዎ እቲ ፌደራል ጋቨርንመንት፣ እቲ ፌደራል መንግስቲ ናይ ኢትዮጵያ ጥራይ እዩ። ወያነ ኣይኮነን፣ ኣሜሪካ ኣይኮነትን፣ ኤውሮጳውያን ኣይኮኑን። እቲ ከምኡ ክብላና ንስኹም ሲ ውፁ እሞ ካብ ባድመ ዳሕራይ ክንመያየጠሉ ክብለና ከም ሕቶ እውን ከቕርብ ዝኽእል እቲ ፌደራላዊ መንግስቲ ናይ ኢትዮጵያ ጥራይ እዩ። ምክንያቱ ንሱ እዩ እቲ ልኡላዊ ስልጣን ዘለዎ ነዚ ጉዳያት እዚ ንዓና ከቕርባልና እምበር ወያነ ኣይኮነን ዋላ ካልኦት ኣይኮነን እየ ዝብለኪ ዘለኹ። ስለዚ ፀቕጥታት ክመፅእ ይኽእል እዩ። ሓደ ክንርዳእ ዘለና ከም ኤርትራውያን ኣሜሪካ ሲ ስለምንታይ እዮም ንወያነ ክሳብ ክንድዚ ኡይ ኡይ ዝብልሉ ዘለዉ? ወያነ ኣብዚ ዝሓለፈ 20 ዓመታት ኢንቨስት ገይሩ እዩ። ናይ ብሓቂ ሰሪሑ እዩ ንኣሜሪካ። በቃ ተለኣኣኻይ ናይ ኣሜሪካ ከም ዝነበረ ፕሬዚደንት ኢሳያስ ከዳሚ፣ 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 ከዳሚ ክብል እንከሎ ሰብ ስሕቆ ነይሩ። ሕጂ ናይ ብሓቂ መጋበርያ ከዳሚ ናይ ኣሜሪካ ከም ዝነበረ ንሪኦ ኣለና። ስለዚ ብሕፅር ዝበለ ግን ኣብ ካልእ ከይኮትኩ ኣብታ ሕቶ ናትኪ ናይ ባድመ ውፁ ኣይትውፁ ዝመፅእ ዘሎ ኣሜሪካ ድላያ ክትብል ትኽእል እያ። እታ ሓንቲ ሃገር ንዓና ካብ ባድመ እንተወፀኹም ይሕሹ ወይ እቲ ናይ ቀደምና ክንምለስ ኣለና ክትብለና ትኽእል እቲ ብዶክተር ዓብይ ዝምራሕ ዘሎ ፌደራል መንግስቲ ናይ ኢትዮጵያ ጥራይ እዩ። እቲ ልኡላዊ ስልጣን ዘለዎ ብዛዕባ ዶባት ናይ ኢትዮጵያ ክዛረብ ዝኽእል እዚ ፌደራላዊ መንግስቲ ናይ ኢትዮጵያ ጥራይ እዩ። ወያነ ኣይኮነን ዋላ ካልኦት ኣይኮነን እየ ዝብል ዘለኹ ኣነ። ንሱ ከዓ ክሳብ ሕጂ እዚ ዝበለና ኣይመስለንን ኣነ። ብዓቢኡ ካብ ትግራይ ውፃእ ኢሎሞ ወፂኡ ዘሎ መንግስትስ ሕጂ ንኤርትራ ረብሓ ኢሉ ኤርትራ ባድመ ትጽናሕ ክብል ይኽእል ድዩ? ናትካ ትንታነ ወይ ግምት። ተረዲእክ ኣሎ። ሕጂ ንስኺ ከም ሴናርዮታት ከተቕርብዮ ዘሎ ከምኡ ክበሃል ይኽእል ዶ? It's possible፣ ያ፣ ክበሃል ይከኣል እዩ። እንታይ መልሲ ክወሃብ እዩ? ክፉት ጌርና ጥራይ ኢና ክንሪኦ ንኽእል። ምክንያቱ ንጭብጦ ነገር ኣይኮናን። ንሕና ኣብቲ ፈጻሚ ኣካል የለናን። እቲ መዓልቲ መዓልቲ ዝመጽእ ዘሎ ሓበሬታታት ኣብ መንጎ መንግስታት ንሕና እኮ ዘይንፈልጦ፣ ኣብ መንጎ ኢትዮጵያን ኤርትራን፣ ኣብ መንጎ ኣሜሪካን ኤርትራን ብትሕቲ behind the door ዝብልዎ ወይ ብድሕሪ ማዕጾ ዝግበር ናይ ኢድ ምጥዋይ ይኹን ናይ ሓበሬታት ናይ ምፍርሃት እኮ መዓት እዩ ዘሎ። ንሕና ዘይንፈልጦ፣ ፓብሊክ ዘይወጽእ ማለት እዩ፣ ኣብ ደገ ዘይወጽእ። So እንታይ ከም ዘሎ እቲ ዋሕዚ ናይ ሓበሬታታት ኣብ መንጎቶም ኣክተርስ ዝበሉ ወይ ኣብ መንጎቶም ቀንዲ ተዋሳእቲ ዝበሉ ዘለዉ ንሕና ኣይንፈልጦን ኢና ዘለና። ሓረጉሓት ግን ከም ሓፈሻዊ ኣነ ዝዛረብ ዘለኹ እታ ሓንቲ፣ ኦኬ፣ ብምሉእ እቲ ናይ ዩናይትድ ኔሽንስ ናይ ሕቡራት ሃገራት ካርቶግራፊ ዩኒት ዝተኸለለ ልክዕ እተን ኮኦርዲኔትስ ዝተነጸረ ቦታታት ኣብኡ ክሳብ ዘለና እታ ሓንቲ ኣብ ዓመት ኮ ስምምዕ ኮ ተገይሩ እዩ። ናይ ኣልጀርስ ስምምዕ ይኹን ብይን ዶባት ብዘይ ቅድመ ኩነት ኣብ ግብሪ ከውዕሎ እየ ኢሉ ፈሪሙ ኣሎ። ስምዓት ኮ ኣሎ መንጎ ኢትዮጵያን ኣብ መንጎ ኤርትራ። ሕጂ ንፖለቲካዊ ከምዚ ንስኺ ትብልዮ ዘለኺ ኣብ ኣሕመድ እንተ ላምባ ኢሉ እሞ ከምዚ ንሪኦ ዘለና ኣብ ኣሕመድ መቸም እሞ ኢትዮጵያ እንተ ባጀት ናትካ እንተ 60 ሚእታዊት 70 ሚእታዊት ብሓገዝ ናይ በዓል ኣሜሪካ ብሓገዝ ናይ EU ዝሽፈን እንተ ኮይኑ ኩሉ ግዜ ድኹም እያ። እዚ ከዓ እቲ ድኹም ቅድሚ ሕጂ ዝፅሕፈሉ ነይረ። እዚ ሕጂ እቲ ነገር ብኸምኡ ንዓና ክንህሰ ንኽእል ዶ? ዶክተር ኣብይ ኣሕመድ ይኹን እቲ መንግስቲ ዝኾነ ይኹን ኣብ ፌደራል ጋቨርንመንት ፌደራል መንግስቲ ኣብ ኢትዮጵያ ዘሎ ፀቕጢ ተገይርዎስ ንዓና ከምኡ ክመፀና ይኽእል ዶ ዝብል ሕቶ ተተኾይኑ it's possible፣ yes፣ ክመፅእ ይኽእል እዩ። ብኸመይ እዩ ዳሕራይ እቲ ነገር ታሽሙ ክኸውን ግን ኣነ ኣብዚ ኮይነ ሕጂ ክምልሰልካ ይክእል እየ፣ ግን it's possible፣ ያ። ኣቶ መሓሙድ፣ ገለ ተንተንቲ እዚ ኣብ ኢትዮጵያ ኣጋጢሙ ዘሎ ኩነታት ከምዚ ብፍላይ ብወገን ኤርትራ እቲ ስርዓት ናይ ኤርትራ ዘሎስ ከምዚ ኣብ ጎልጎል ከሎ ዝወግሐ ዝብኢ ኮይኑ ዘሎ ኣብ ሕሊፉ እዩ ሂብዎ ድብሉ ሰባት ኣለዉ። ብፍላይ ሕጂ ከዓ እንተ ደኣ ኣብ ዝነበርኩሞ ተመለሱ ተባሂሎም ካብ ባድመ ወፂና እንታይ ከሲባ ካብዚ ኩናት ኤርትራ? ወል ዳሕራይ ክንዛረበላ ኢና ምስ ወፀ። ሕጂ ግን ኣይወፀናን ዘለና። ባድመ ብኢድና እያ ዘላ፣ ዶባትና ተረጊጡ ኣሎ። ዝወፅእ እውን ኮይኑ ኣይስምዓንን እዩ። Let's hope for that። ንኩላትና ኤርትራውያን ድማ ነዚኣ ክንሰርሕ ኣለና። ኩላትና ኤርትራውያን ሲ እዚ መንግስቲ እዚ ንፍቶ ንፅላእ ኣብዚ ግዜ እዚ ናይ ኩላትና ኤርትራውያን ዝትንክፍ ጉዳይ ስለ ዝኾነ፣ ምክንያቱ እቶም ተቃወምቲ ዶብና ይተሓንፀፅ እዮም ዝብሉ፣ እቶም ደገፍቲ ዶብና ይተሓንፀፅ እዮም ዝብሉ፣ ዶብና ይረጋገፀና ኣሎ፣ ላዊ መሬትና ይመለሰና፣ እንታይ እያ ፋሕፋሕ ተብለና ዘላ? ስለዚ ኩላትና ኣብዚኣ ጉዳይ እዚኣ ኣብ ካልእ ነቲ መንግስቲ ንንቀፎ፣ ለውጥታት ክገብር ኣብ ውሽጢ ኤርትራ ኣብ ዘቤታዊ መዳያት ኣብ ዘቤታዊ ፖሊሲታቱ ለውጥታት ክገብር ንንቀፎ፣ ፀቕጢ ንግበረሉ። ኣብዚኣ ልኡላዊ ናይ ዶብ ግን ኣብ ጎኑ ንሰለፍ። ኩላትና ኤርትራውያን ኢና፣ ንኩላትና ትብፅሕ ሓንቲ እያ። ኣብታ ዝበልክያ ግን እታ ትግርኛ ቁሩብ ኣበርቲዕክለይ ግን ተረዲእክ ኣለኹ። እንታይ ማለት እዩ እዚ ኩናት እዚ? ብመሰረቱ ብናተይ ኣረኣያ ማለት እዩ ክሪኦ ከለኹ ኣብይ ኣሕመድ ተቐላጢፍልና ንዓና ብእውነት ክነግረኪ። ስለዚ ሲ ብመሰረቱ እዚ ኩናት እዚ ኣብ መንጎ ወያነን ኣብ መንጎ ኤርትራን ዝነበረ ምፍጣጥ እዩ። ሰራዊት እዚ ናይ ሰሜን እዚ ንምንታይ ኮፍ ኢሉ ነይሩ? ብሰንኪ እቲ ኣብ መንጎ ወያነን ኣብ መንጎ ኤርትራ ዝነበረን ወጥሪ እዩ እምበር ካብታ ዕለት ሰላም ዝተፈረመላ ምስ ኤርትራ እኮ ኣብይ ኣሕመድ ሰራዊቱ ከውፅእ እዩ ዝደሊ ነይሩ። ካብ ትግራይ ክስሕብ እዩ ዝደሊ ነይሩ። ወያነ እዮም ይዘብዩ ነይሮም። ሙን ፈጢርዎ ነይሩ? እዚ ኩሉ ምትእኽኻብ ናይ ሰራዊት፣ እዚ ኩሉ ኣፅዋራት ወያነ እዮም ኮፍ ክብል ገዲዶሞ ዝነበሩ። ስለዚ ብተዘዋዋሪ ክረአ እንከሎ እቲ ኩናት ኣብ መንጎ ኤርትራን ኣብ መንጎ ወያነ ነይሩ ክበሃል ይከኣል እዩ። ብመንፅር ናይቲ ዝበልክዎ ድማ ዶባትና እቲ ተጎቢጡ ዝነበረ መሬትና ብምምላስና እቲ ወያነ ነዚ ዘመናዊ ኣፅዋራት እዚ ንሱ ከይዓጠቐ እንከሎ እውን ዘፈራርሐና ዝነበረ ንሱ እንተዝዓጠቕ እንታይ ምኾነ ነይሩ? ግዜ ሂብናዮ እንተንኸውን ሲ እቲ ኩናት እንታይ ምመሰለ ነይሩ? እዚታት ክንሓስበሉ ኣለና ከም ኤርትራውያን። ኣዝዩ ኣገዳሲ እዩ። እቲ ውሽጥና ዘሎ ውሽጥና እዩ ዘሎ። ስለዚ ብመንፅር ናይ ከምኡ እንተ ኣነ መስለኒ እቲ ቀንዲ ዝረብሐ ኣካል እንተ ኣሎ ኤርትራ እዩ ኣብዚ ግዜ እዚ። ግን ክንዕቁቦ ኣለና፣ ኮንሶሊዴት ክንገብሮ ኣለና ነዚ ተጨቢጡ ዘሎ ማለት እዩ። ቀሊል ኣይኮነን። መዓት መስዋእቲ ተኸፊልዎ እዩ ዘሎ። እዚ ኩሉ መስዋእቲ ተኸፊሉ ንድሕሪት ንኸይብል ረብሓ ናይ ኩላትና እዩ። ናተይ ናይ ዝኾነ ተቃዋሚ እዩ ዝብል ደጋፊ እዩ ዝብል ናይ ኩሉ ኤርትራዊ ብዓይኒ ከምዚ እንተሓሳብና ፅቡቅ እዩ። ኣብቲ ካሊእ ኣብ ውሽጢ ዘቤታዊ መዳያት ክግበር ዘሎ መዓት እዩ ዘሎ። ኣብኡ ፀቕጢ ኩላትና ክንገብር ኣለና። ንሱ እውን ናይ ረብሓ ናይ ኩላትና እዩ መስለኒ። ስለዚ ሲ ካብቲ ዝፈላልየና እቲ ዘራኽበና ስለ ዝበዝሕ ኣብቲ ኣገዳሲ ዝበሃል ናይ ብሓቂ ልቦና ገይርና እንተተኣኻኸብና ንረብሓ ናይ ኩላትና ይበሃል። ኣቶ መሓሙድ፣ ተኽእሎ ሰላም ከ ይረኣየካ ዶ? ኩሎም ወገናት ማለት እዩ ኣብዚ ግጭት ዘለዉ ኤርትራ፣ ኢትዮጵያ፣ ህወሓት ኣብ ጣውላ ኮፍ ኢሎም ይዘራረቡ የለውን ኢልካ ትግምት ወይ እቲ ዝነግሩናን ብድሕሪት ካልእ ዝግበር ርክባት እውን የለን ድዩ? የለን ክበሃል ኣይከኣልን። ዓሻ ጥራይ እዩ የለን ክብል ዝኽእል። ዓሻ ጥራይ እዩ 100 ካብ 100 ርጉፅ እየ ኣሎ ዝብል። ስለዚ ተኽእሎ ኣሎ ኢኻ ትብል ኩሉ ግዜ። ፖሲቢሊቲስ ኣሎ። የለን ክበሃል ኣይከኣልን እዩ። መን ሓሲቦ ነይሩ ዶክተር ኣብይ ኣሕመድ ንኣብነት ተኹሲ ደው ከብል እየ ኢሉ ኣብ ውሽጢ 24 ሰዓት፣ እሱ 24 ሰዓት ኣይኮነን፣ ነዊሕ ሰሪሑሉ እየ፣ በብግዚኡ በብመድረኻቱ የውፅእ ነይረ ኢሉ ከምኡ ክገብር ነይሩ ክኸውን ይኽእል እዩ። ግን ክሳብ እታ ኣብ ዜና ዝመፀትላ ምን ዝተፀበዮ ነይሩ። ስለዚ ሲ ኢትስ ፖሲብል ያ ክግበር ይከኣል እዩ። ግን ኣነ ሴናሪዮታት ኣላ፣ ኣነ ዝረኣየኒ ተኽእሎታት እንታይ እዩ ዘሎ? ምክንያቱ በቲ ሓደ ወገን ከም ኣሸባሪ ጉጅለ እዩ ገሊልዎ ዘሎ ንወያነ። ስለዚ እተን ሴናሪዮታት እንታይ፣ ሓደ ወያነ ሕጂ ክሳብ ሕጂ እቲ ናይ ሚድያ ድዩ፣ እቲ ናይ ኣህጉራዊ ምድንጋፅ ድዩ፣ እቲ ናይ ካልእ ድዩ፣ ኩሉ ስዒርዎ ብኸምኣ እቲ ብሒትዎ ፀኒሑ እቲ ነገር። ሕጂ ግን ከመሓድር እዩ። ሓደ ብኩናት ዝተረመሰ ክልል ከመሓድር እዩ። ኣገልግሎታት ክህብ ኣለዎ። ኣብኡ ዝመፆ መዓት ፀቕጥታት ኣሎ፣ ውሽጢ ዝፍጠር መዓት ታሽሙ ኣሎ። ብወገን ኤርትራ ድዩ ብወገን ናይ ፈደራላዊ መንግስቲ ኣብ ውሽጢ ወያነ ምናልባሽ ዝሰርዖም ወይ ምስኡ ምስጢር ዝራኸቡ ክህልዉ ይኽእሉ እዮም። ስለዚ ሓደ ዕልዋ ክህሉ ይኽእል እዩ ኣብ ውሽጢ ወያነ ማለት እዩ። ስለዚ ዝሓሸ ወገን መፂኡ ንሰላም ቅሩብ ንክኸውን እቲ ሓንቲ ተኽእሎ ንሳ እያ፣ ኣብ ውሽጢ ወያነ ዕልዋ ንክህሉ። እታ ካልኣይቲ ተኽእሎ ዘላ ኣብይ ኣሕመድ ኣህጉራዊ ፀቕጢ ድዩ ናይ ውሽጢ ፀቕጢ ገለ ኩሉ በርቲዕዎ ካብቲ ናይ ኣሸባሪ ዝብል ካቴጎሪ ካብኡ ኣውፂእዎ ሓደ ፖለቲካዊ ውሳነ ገይሩ ምስኡ ኣብ ሰላም ምናልባሽ ተኽእሎ ኣሎ እቲ ዝርርብ ማለት እዩ። ከም ሳልሰይቲ ናይ ተኽእሎ ዘላ ድማ ቀጥታዊ ናይ ወፃኢ ምትእትታው ብናይ ግብፂ ድዩ በዓል ሱዳን ድየን ኣብዚ ዶባት ናይ ኢትዮጵያ ቀጥታዊ ረፅሚ ተገይሩ ኣብ መንጎ እዚ ትርፍራፋት ናይ ወያነን ናይ በዓል ኣብዚ ኦነግ ዝበሃል ወይ እዚ OLF ዝበሃል ናይ ኦሮሞ ተመሳሳሊ ኣረኣእያታት ዘለዎም እዚ ናይ ቤንሻንጉል ዘሎ እንተ ደኣ ኣተኣሳሲሮሞ ምናልባሽ ኣብ ኢትዮጵያ ሓድሽ ክውንነት ክፍጠር ይኽእል ዶ ክኸውን ዝብል ከም ተኽእሎ ክትሓዝ ዝከኣል እዩ። ከም ሳልሳይ ምናልባሽ ብወገን ኢትዮጵያ ድዩ ብወገን ካልኦት ማለት እዩ ኣብ ውሽጢ ሱዳን እንተ ደኣ ዕልዋ መንግስቲ ተገይሩ እሞ ኣብ ሱዳን ደሓን ዝኾነ ንኢትዮጵያ ዝሰማማዕ መንግስቲ እንተ ተመስሪቱ ነቲ ናይ በዓል ግብፅን ካልኦት ናይ በዓል ኣሜሪካን ገለን ኣብ ውሽጢ ኢትዮጵያ ዝግበር ዘሎ ቀጥታዊ ማለት እዩ ብመሬት ጌርካ ካት ኦፍ ክትግበር ይከኣል እዩ ወይ ክትቆርፆ ትኽእል ትኸውን። እዚታት ተኽእሎታት ኣሎ። ኩሉ እዚ ሴናሪዮታት እዩ። ሕጂ ውሽጢ ናይ ኤርትራን ወያነን ከዓ ዝበልክዮ ኣነ ወያነ ክሳብ ወያነ ሲ ኣስመራ ክነእቱ ኢና እናበለ ጌታቸው ረዳ ይዛረብ ነይሩ ትማሊ። ጀማዓ እዚኣ ንሕና ከም ኤርትራውያን ክነስተብህለሉ ዘለና ጉዳይ እዩ። እዞም ሰባት እዚኣቶም ደመኛታት እዮም። ናይ ብሓቂ ናቶም ኣይዲዮሎጂ ናቶም ስነ ሓሳብ ምስ ኣይዲዮሎጂ ምስቲ ናይ ኤርትራ ኣይዲል ኤርትራ ንብላ ንሕናን ናይ እዚኣቶም ሰባት እዚኣቶም ኣይራኸብን እዩ ብፍፁም። ናይ ትግራይ ህላዌ ኣብ ምብትታን ናይ ኤርትራ ዝተመርኮሰ እዩ። ብኸምኡ እዮም ዚሮ ሳም ዝበሃል ጌም ወይ ከዓ በቃ ንሳቶም ተዓወትቲ ካልኦት ፈረስቲ ዓይነት ብኸምኡ ዝርእዩ ሰባት። ስለዚ ትግራይ ክትህሉ እንተ ደኣ ኮይና ኤርትራ ክትፈራረስ ኣለዋ፣ ክትበታተን ኣለዋ። ኣብ ዓይነት ዝተመስረተ እዩ። ስለዚ ታሽሙ ንገብሮ ትማሊ ትማሊ ከምኡ ብላና ተሸኒፎም ከለዉ እዚ ኩሉ ወታደራዊ ዋላ ሓንቲ ክንድዚኣ ወታደራዊ ዓቕሚ የብሉን ወያነ ድዋዕዋዕ ኢሉ እዩ። እዚ ኩሉ ኢሉ እንከሎ ግን ፈኻራ ኣዝዩ ኣዝዩ ማለት ርኢናዮ ነቲ ፈኻራ ናቱ ገና ኣብ ሞቱ እንከሎ ትልኽ እናበለ እንከሎ ኣስመራ ክነእቱ ኢና ገለ እናበለ የፈራርሕ ኣሎ ማለት እዩ። ስለዚ ከም ኤርትራውያን ንረኣዮ እዚ ጉዳያት እዚ ብዓይኒ ተቃውሞን ገለን ክንሪኦ ይብለ። እዚ ልኡላዊ ጉዳያት እዩ። ኣቶ መሓሙድ፣ ቅድሚ ሕጂ ኣብ ዝገበርናዮ ርክብ እውን ፕሬዚደንት ኢሳያስ ክጸንሕ ኣለዎ ነዚ ናይ መሰጋገሪ መድረኽ ዝብል ርእይቶ እዩ ነይርካ እሞ፣ ሕጂ ኸ ኣብ ኤርትራ ስርዓት ለውጢ ንክመጽእ ግዜኡ ዶ ኣይኮነን? ነዚ ኣጋጢሙ ዘሎ ከቢድ ብድሆ በዚ ዝጸንሐ ኣተሓሳስባ ክብዳህ ይከኣል ድዩ? ሓደ ካብቲ ምኽንያት ኤርትራውያን ኣብ ዝተፈላለየ ቀጽሪ ምህላዎም እዩ። ዝበዝሐ ኸኣ በቲ ኣብ ኤርትራ ዘሎ ስርዓት ሕጉስ ዘይምዃኑ እዩ። እንታይ መስለኪ ሓረጉ ሓብተይ፣ ኣነ ንሓደ ኣብ ዝተወሰነ ግዜ ንሓደ መንግስቲ ደገፈይ ክህቦ ግድን ኣይኮንኩን ነቲ መንግስቲ ክፈትዎ፣ ግድን ኣይኮነን ኣነ ክፈትዎ። ሓደ መንግስቲ ብናቱ ፖሊሲታት፣ ብናቱ ዝወስዶ ስጉምትታት፣ ዝወስዶ ውሳኔታት፣ ዘውፅኦም ኣዋጃት በዚኦም እየ ኣነ ዝፈርዶ። እዞም ኣዋጃት እዚኣቶም ግናያት እዮም፣ ስለዚ ክቅየሩ ኣለዎም። እዚ ፖሊሲ እዚ ግናይ እዩ፣ እዚ ክቅየር ኣለዎ፣ እዚ ከዓ ክድገፍ ኣለዎ እናበልኩ እየ ኣነ ክዛረብ ማለት እዩ። እምበር እዚ ኦፐን ኤንድድ ዝኾነ ወይ ከዓ ፈፂምካ ገደብ ዘይብሉ ደገፍ ዝበሃል የለን። ኣነ ክልቲኡ እየ ዝፀልኦ። ገደብ ዘይብሉ ደገፍ ናይ እፀሊ፣ በቲ ሓደ ወገን ድማ ዕሙት ዝኾነ ወይ ዕዉር ዝኾነ ደገፍ እውን ይጸልእ ማለት እዩ። ተቃውሞ ማለትካ ድዩ? ተቃውሞ ማለት እያ፣ ተቃውሞ ማለት እዩ። እዚታት ክንርኢ ኣለና። ንሕና ኤግዛክትሊ ኣብዚ ግዜ እዚ ኣብ ምንታይ ኩና? እቲ ቀርኒ ኣፍሪቃ ካብቲ ኣነ ንስኽን ቃለ መጠይቕ ዝገበርናሉ ከምኡ ኣዝዩ ተሓላሊኹ እዩ ዘሎ፣ ኣዝዩ ከፊኡ እዩ ዘሎ። ኣብቲ ግዜ እቲ ኣነ ከምኡ ክብለክ እንከሎ እንታይ ዝሓስብ ነይረ? ሰላም መፂኡ ኣሎ። ሰላም ከም መፀ ድማ ብጣዕሚ ሰንሰቲቭ ግዜ እዩ። ስለዚ እቲ ንነዊሕ ዓመታት ዝመርሖ ዝነበረ መንግስቲ ነብዚ ደረጃ እዚ ኣብፂሕዎ ዘሎ የሰጋግሮ ናብ ሓደ ህዝባዊ ዝኾነ ዲሞክራሲያዊ ቅዋማዊ ዝኾነ ስርዓት ከሰጋግሮ ዕድል ኣሎ፣ ዕድል ንሃቦ እየ ዝብለክ ነይሩ ኣብቲ ግዜ እቲ። ኣብ ግዜ ሰላም ኢና ንዛረብ ነርና። ሕጂ እሞ ከዓ መሊሱ እዩ ተሓላሊኹ ዘሎ። ሕጂ ኣብዚ ግዜ እዚ I don't know፣ ብጣዕሚ ወይ የዋህ ዝኾነ ወይ ፅሉል ዝኾነ ጥራይ እዩ ኣብዚ ግዜ እዚ ሃንደበት ሕጂ መንግስቲ ዋላ ፅላእዮ ነዚ መንግስቲ እዚ መንግስቲ ክንቅይር ኣለና ክብል ዝኽእል። ተረዲእኒ? ንሕና ኣብዚ ግዜ እዚ ናይ ህላወን ዘይህላወን ግዜ እዩ ዘሎ። ተጠቂናዮ ኣብ መንጎ ኢትዮጵያን ኣብ መንጎ ግብፂ፣ ኣብ ሱዳንን በቲ ሓደ ወገን ዘሎ ንሪኦ ኣለና። ውሽጣዊ ኩነታት ናይ ኢትዮጵያ ንሪኦ ኣለና። እቲ ናይ ወያነ ሓድሽ ኩነት ተፈጢሩ ዘሎ ንሪኦ ኣለና። ፈቲና ፀሊእና ድማ ክሳብ እዛ ዕትብቲ ናትና ዘይተቆርፀት፣ እንታይ ማለት እዩ? እቲ ናይ ዶባት ናትና ሃገራዊ ትሪቲ ከም ስርዓት ተፈሪሙ ተወዲኡ ክሳብ ዘይወዳእናዮ ንሕና ገና ምስ ኢትዮጵያ ክንሳቀ ኢና ማለት እዩ። 70 ዓመት ተሳቂና ምስዛ ሃገር እዚኣ ስቲል ክንሳቀ ኢና። ኣብዚ ግዜ እዚ ሕጂ ኣብዚ ሓፂር ግዜ እዚ ዕልዋ እዚ እንታይ ክትብልዮ እዚ ምቅያር ናይ መንግስቲ ኣብ ከምኡ ከማን ክትሓስብ ከማን I don't know። ግን እንታይ ኢና ክንገብር ከም ዜጋታት ነፃ ኮይንና? ብዓቢኡ ወታደራዊ ስጉምቲ ክንወስድ ኣለና። ካብ ዝተፈላለየ ጎረባብቲ ተበጊስና ሕጂ ኢና ንስርዓት ናይ ኢሳያስ ንቕይሮ ዝብል ርእይቶ ዘለዎም ኤርትራውያን ኣለዉ። ምስኦም ኣይትሰማማዕን ኢኻ ማለት እዩ? እዞም ሰባት እዚኣቶም ብዛዕባ መንግስትነት ኣይፈልጡን እዮም። ሃገር ብኸመይ ይካየድ፣ መንግስቲ እንታይ እዩ፣ ገለገለ I think ፀገም ዘሎ ኮይኑ ከም ተረድኦ ስምዒት ኮይኑ ይስምዓኒ። ኣነ ኣይሕዘሎም እየ እዞም ሰባት እዚኣቶም ስምዒት ክወሮም ክቆፃፀሮም። ምክንያቱ እቲ መንግስቲ እውን ኣይሕግዝ እዩ ዘሎ፣ እቲ መንግስቲ ባይታ ኣይፈትሕን እዩ ዘሎ። ኣብኡታት ክንዛረብ ንኽእል ኢና፣ ባይታ ኣሎ። ግን ኣብዚ ግዜ እዚ ቅድሚ እቲ ኩናት ምኻዱ እውን እኮ ንሰምዖ ነርና። ሽዑ እውን እቃወሞ እየ ነይሩ። ካብ ትግራይ ተበጊስና ምስ ወያነ ክንሰርሕ ገለ ዝብል ኣተሓሳስባታት ነይሩ። እዚ ሕጂ ካብቲ ናትካ እንታይ ብኸመይ ኢኻ ንወያነ ትርእዮ? ወያነ እኮ ወያነ ፀረ እቲ ኤርትራውነት ዝበሃል እዩ። ፀረ ኤርትራውነት ዝበሃል እዩ። እቲ ኣይዲዮሎጂ ናቱ ፀረ እዩ። ካልእ መግለፂ እውን ኣለዎ ኣቶ መሓመድ። ምስ ወያነ ዘይኮነስ ምስ ህዝቢ ትግራይ ኮይንና ከምቲ ቅድሚ ሕጂ ንደርጊ ዝሰዓርናዮ ሕጂ እውን ኢሳያስን ኣብን ካብ ናይ ደርጊ ዝፍለዩ ፀላእትና ኣይኮኑን። ምስኦም ኮይንና ከዓ ሕጂ እቲ ስልጣን ናብ ህዝቢ ክንመልሶ ኢና ዝብሉ ኣለዉ። ኩሉ ሓደ እዩ ሓረጉ። ኣነ ብናተይ ክሪኦ ከለኹ ኩሉ ሓደ እዩ። እቲ ናይ ቀደም ዝበሃል ዝነበረ ንበይኑ እዩ፣ ፍፁም ዘይራኸብ እዩ። ክልቴና ወያኔ ይኹን ህዝባዊ ግንባር ናይ ሓርነት ምንቅስቃሳት እየን ነይረን። ሓደ ፀላኢ ነይርወን፣ ደርጊ ዝበሃል። ኤርትራ ተጎቢጣ እያ ነይራ። ስለዚ ንኣንፃር ጎበጣ ናይ ኢትዮጵያ ትቃለስ ነይራ። ህዝቢ ትግራይ ድማ ንመሰሉ ይቃለስ ነይሩ። ፀላኢና ድማ ኢትዮጵያ እዚ እንታይ ክትብሎ ደርጊ እዩ ነይሩ፣ ቅድሚ ድማ ሃይለ ስላሴ ማለት እዩ። ናይ ሓርነታዊ ምንቅስቃሳት ዝነበራ እየን። ኣብዚ ግዜ እዚ ኤርትራ ልኡላዊት ሃገር እያ። ልኡላዊት ሃገር እያ። ንሓንቲ ልኡላዊት ሃገር ምስ ኣገና ልኡላዊ መሰላታ ረጊፁ ንዘሎ ሓይሊ ምስኡ ኮይነ ንኤርትራ ከጥቅዕ እሞ ናፅነት ከምፀልኩም እየ በሽበሽ ከብላ እየ ገለ ዝብለና ትርጉም የብሉን ንዓይ። እቶም ቁሩብ ርግእ ኢልና ክንሓስብ ንኽእል፣ መቸም ርግእ ኢልና እንተሓሰብና ፅቡቅ ይመስለኒ። እቲ ካልእ ግን ቀደም ተቃዊመ እየ፣ ሕጂ እውን እቃወመ እየ፣ ክኸውን ኣይክእልን እዩ። ኩንነታዊ ኣይኮነን ብሕፅር ዝበለ። ምክንያቱ ወያነ ሲ ጎባጢ ሓይሊ እዩ ንዓይ። ወያነ ጎባጢ ሓይሊ እዩ። ጎባጢ ሓይሊ እዩ። ስለዚ ምስ ሓደ ጎባጢ ሓይሊ ኣነ ተመሓዝየ ዋላ 10 ግዜ ንመንግስቲ ናይ ኤርትራ እንቀፎ፣ ዋላ 10 ግዜ እፅላእዮ፣ እንተ ደኣ ናይ ብሓቂ ብዛዕባ ልኡላውነት ናይ ኤርትራ ዝሓምም እንተ ደኣ ኮይኑ፣ ሓደ ንልኡላዊ መሬት ናይ ኤርትራ ጎቢጡ ን20 ዓመታት ዝነበረ እሞ ሕጂ እውን እቲ ጎበጣ ክቅፅሎን ቅፅሎ ጥራይ ዘይኮነሲ ክፀራርገና ኣብ ገና ትልኽ እናበለ እንከሎ፣ ኣብ ሞቱ እንከሎ እውን ከምኡ ዝሕንሕን ዘሎ ሓይሊ ከይዶም እኮ እዮም። እቶም ውድባት እኮ ከውዳ ናይ ተቃውሞ ገለ ዝበሃል ዝነበሩ እኮ ኦልሬዲ ወጊኖም እዮም ምስ ወያነ። ኤኒወይ ሓድሽ ነገር እንታይ ኣሎ? የለን እኮ። ኣቶ መሓሙድ፣ ሕጂ እዋናዊ ብድሆታት ኤርትራ እንታይ እዩ? ህዝቢ ኤርትራ ከ እንታይ ክገብር ኣለዎ? ብኣኽ ንውድእ ኢና። ፅቡቅ፣ ፅቡቅ፣ ፅቡቅ። እቲ ኣነ መስለኒ ብድሆ ከምዚ ንሕሰቦ፣ እቲ ናይ ሕጂ ናይ ቀረባ እቲ ርኡይ ዘሎ፣ እዚ ሃዋህው ዘሎ ናይ ሓቂ ኣንበይበይ ዝብል ዘሎ፣ ፍሉድ ዘሎ፣ ከመይ ገይሩ ንረብሓ ከም ኩላትና ማለት እዩ። ንኩላትና ዘርብሕ እዩ እዚ፣ ንኩላትና ዘርብሕ እዩ። ብዓይኒ ከምኡ ምርኣዩ ከመይ ገይራ ኤርትራሲ ኣብ ዝሓሸ ደረጃ ነቲ ሒዛቶ ዘላ ኦልሬዲ መሬታ ኮንሶሊዴት ገይራ ነቲ ልኡላውነትና ከም ዝረጋገእ፣ ዶባትና ከም ዝሕንፀፅን ምግባር ምሕጋዝ፣ እቲ ሓንቲ ንሳ እያ እታ ኢሚድየት ዘላ። ምስኡ ዝመፅእ ድማ እቲ ናይ ምርግጋእን ገለን ዝመፅእ ናይ ቁጠባዊ ድዩ ካልእ ማለት እዩ። እቲ ድሕሩ ዝመፅእ ዘሎ ኣነ እቲ ቀንዲ ኣነ ከም ሰብ ዝሓስበሉ እቲ ኤግዚስተንሻል ትሬት ናይ ኤርትራ ወይ ድማ ናይ ህልውና ስግኣት ናይ ኤርትራ ኢለ ዝቆፅሮ ዘለኹ እዚ ጋግ ናይ ወለዶታት ኮይኑ ዘሎ እዩ። በቲ ሓደ ወገን ኣብ ስልጣን ዘሎ ክሳብ ሕጂ፣ በቲ ሓደ ወገን ድማ ወለዶ ምሉእ ጋግ ኣሎ፣ ኣዝዩ ገፊሕ ዝኾነ ጋግ ኣሎ። ድማ ብፍፁም ዘይተላገበ ዘሎ ማለት እዩ። ኣብቲ ናይ መንግስትነት ማለት እዩ፣ ኣብቲ ናይ ጋቨርናንስ፣ ኣብ ፖለቲካ እቲ ኣብ ስልጣን ዘለዉ ኣሕዋት ይኹን፣ እዚ ጉዳይ እዚ ኣዝዩ ኣዝዩ ወሳኒ ጉዳይ ስለ ዝኾነ ነብኡ ገፅና እውን ክነብል ኣለና። እቲ ዘቤታዊ ጉዳያት ማለት እዩ ተወንዚፉ ዝፀንሐ ነዊሕ ዓመት ብዙሕ ዝተፀፍፀፈ ጉዳይ ዘሎ፣ በቲ ሓደ ወገን ነቲ ኦልሬዲ ሒዝናዮ ዘለና ጨቢጥናዮ ዘለና ዓወት ንዑ ምድራዕ፣ በቲ ሓደ ወገን ድማ ኣብቲ ዘቤታዊ መዳያት ክግበር ዘለዎ ድማ ፍፁም ንሕስያ ብዘይብሉ ርእይቶታትና ክንህበሉ ፀቕጢ ክንገብር መሰልና እዩ፣ ግቡእና እዩ። ኣነ ብዛዕባ ናይ ኤርትራ ክዛረብ፣ ነፃ ኮይነ ክዛረብ እንተ ዘይፍቀደለይ ኮይኑ እንታይ እየ? ስለምንታይ ኣነ ብዛዕባ ኤርትራ ዝሓምም? ብከምኡ ዓይነት ናተይ እያ ኤርትራ፣ ንዓይ እያ፣ ኣቦይ ተሰዊኡላ፣ ኣደይ ተሰዊኣላ፣ ናይ ኩላትና እያ ዓይነት ዝብል ክህሉ ኣለዎ። ኣብ ኣዝዩ ስምዒታዊ ዝኾነ ነገራት ኣቲና ክንዲ ፋሕፋሕ ንብል፣ ኣብቲ ኣገዳሲ ዝኸውን እንተወሓደ እንተተፀዋወርና እንተተኸኣኣልና I think ዝበለፀ ይመስለኒ። ምክንያቱ እዚ ጉዳይ እዚ ኣብ መወዳእታ ንደጋፊ ወይ ንተቃዋሚ ዝኸውን ኣይኮነን። ፅባሕ ኩላትና ብሓባር ንኩላትና ዝምልከት ስለ ዝኾነ ቁሩብ ርግእ ኢልና ከምኡታት ታሽሙ እንተገበርና ኣድሃብና ፅቡቅ ይመስለኒ። ኣነ ብከምኡ እየ ዝሪኦ ማለት እዩ። እዚ ድምፂ ራድዮ ኤረና እዩ። ኣቶ መሓሙድ ሳልሕ ካብ ሕቡራት መንግስታት ኣሜሪካ ሲያትል ንዝሃብካኒ መብርሂ የቐንየለይ፣ ክብረት ይሃበለይ፣ የመስግነካ ሚሊሻ። ሽክረን፣ ሽክረን፣ ሽክረን ሓረጉ። ኔክስት ታይም ቁሩብ ግዜ ትህብኒ። ኣብ ኩሉ ግዜ መቸም ጉያ ጉያ እናበልክ ዝኾነ፣ thank you very much። ኣጸቢቐ ቅበላ እዛ ነቐፌታ። ኣብ መወዳእታ ሰዓት ኢለካ፣ ምኽንያቱ ከኣሳ ብልክዕ ክነግረካ ንጉዳይ ስደተኛታት ዝምልከት መደብ ኢና ሒዝና ነርና። እቲ ንስደተኛታት ብፍላይ ካብ ኢትዮጵያ ዝምልከት መደብ ናይ ሓበሬታ ሕፅረት ስለ ዘጋጠመ ክንገብሮ ይከኣልናን። እዚ ዝሓንደበ ዘይተሓስበ መደብ እዩ እሞ ሓቅኻ ኢኻ። ተቐቢለያ ኣለኹ እታ ነቐፌታኻ። ክብረት ይሃበለይ። ኦኬ፣ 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 thank you። ሽክረን። ክቡራት ሰማዕቲ ሬድዮ ኤረና፣ ምስ ኣቶ መሓሙድ ሳልሕ ዝገበርኩዎ ዘተ ኣብዚ ተወዲኡ ኣሎ። ዳግም ብኻልእ መደብ ክምለሰኩም እየ። ሰላም ቅነ። Alright, thank you፣ ሓረጉ። ሽክረን።